በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ህዝበ ክርስቲያን ከመይ ቀኒኹም ድሓን ደቀኒኹም እግዚአብሔር አምላኽና ነዛ መዓልቲ ስሙን ጽውዕ ስለ ዝፈቐደ ንዑ ክብሪ ምስጋናን ይኹኖ። ከምኡ ድማ ንጽሕተ ንጹሓን ቅድስተ ቅዱሳን እግዝእትነ ማርያም በቲ እግዚአብሔር ዝሃበ ጸጋ ንዓ እውን ክብሪ ምስጋናን ይኹን። ከምኡ ድማ ጻድቃን ሰማዕት ሐዋርያት ነቢያት ሐዋርያት በብደረጃኦም ከምቲ እግዚአብሔር ንዖም እውን ጸጋ ዝሃቦም በብደረጃኦም ክብሪ ምስጋናን ንዖም ይኹኖም። እሺ ሎም መዓልቲ ኣብ ቤተ ክርስቲያንና ከምቲ ዓመት ዝንገረና ደብረ ዘይት ተባሂሉ ይፍለጥ። ደብረ ዘይት ብዛዕባ ምንታይ እዩ ዘዘንቱ ክንብል ከለና እግዚአብሔር አምላኽ ንሐዋርያት ነቶም ብፍቕሪ ዝርኦም ዝምህሮም መዓልቲ ዝነበረ ከምኡ ድማ ንሶም እውን ኣሰሩ ዝስዕቡ ነበሩ ኣቦታትና ሐዋርያት ሎም መዓልቲ ኣብ ትሕቲ እግሩ ኮይኖም ፈጣሪና ኣምላኽና ነዚ ዝሃብካዮ ትምህርቲ ብዛዕባ ምጽኣትካስ እንታይ እዩ ብዛዕባ ምንታይ ከመይ ክኸውን ኢሎም ዝሓትሉ መዓልቲ ነይሩ። እግዚአብሔር አምላክ ከምታ ወንጌል ማቴዎስ ምዕራፍ 24 እንሪኦ ንሱ ከዓ ብዛዕባ ምጽኣቱ የዘንትወልና። ንሕና እውን ሎም መዓልቲ እግዚአብሔር ብዝፈቐደልና ብዝገለጸልና ፍቃዱ ኮይኑ እውን ስሙ ክጽውዕ ዝፈቐደልና እግዚአብሔር አምላኽና ክብሪ ምስጋናን ይኹኖ። ከምኡ ድማ ብዛዕባ ክንዛረብ ኢና ሎም መዓልቲ እግዚአብሔር ንዓኹም ሰምዕ እዝኒ ንዓይ እውን ዝዛረብ አንደበት ክበኒ ሰናይ ፍቃዱ ይኹነልና። እሺ ደብረ ዘይት ብዛዕባ ምንታይ እግዚአብሔር አምላኽና መዓልቲ ኣብ መዓልቲ ግዜ ኣብ ቤት መቅደስ ኮይኑ ምኩራብ ኮይኑ ክሰብኽ ክውዕል ከሎ ምሸት እውን ኣብ ደብረ ዘይት ኮይኑ ይሓድር እውን ነይሩ ማለት እዩ። ምስ ሐዋርያት ኮይኑ ትምህርቲ ይህቦም ከምኡ ድማ ምስጢር ይገልጸሎም ነይሩ። እግዚአብሔር አምላኽ ፍቕሪ ስለ ዝኾነ ለክዕ ከምቲ ኣቦታትና በስጋ ኣቦታትና ኣቦና ዝወለዱና ወለድና ዝነግሩና ዝኾነ ነገር ኩሉ ትዘድልዮም ዝሓትዎ ዝነበሩ ንሱ ከዓኒ ምስጢሩ ይገልጸሎም ነይሩ። እግዚአብሔር ኩሉ ግዜ ኣብ መጽሓፍ ቅዱስ ብምሳሌ ክነግር ከሎ ነቦታትና ንሶም ከዓ ሐዋርያት ከዓኒ ኣብ ትሕቲ እግሩ ኮይኖም እዚ ክትብል ከለኻስ እንታይ ክትብል ስለዝደለኻ ኢኻ ስለምንታይ እዩ ኢሎም ክሓትዎ ከለዉ ንሱ ከዓ ኩሉ እቲ ዝብሎ ነበረ ብምስጢር ዝነግሮም ነበረ። ሕጂ ከዓኒ ኣስፊሑ ዝገልጸሎም ዝነበረ እዩ። ኣብዚ ንምሃሮ እግዚአብሔር አምላኽ ብዛዕባ ምጽኣቱ ክኾን ከሎ እቲኣ ጠቕስቲ ክነንብባ እሞ እግዚአብሔር ካብኡ እንድሓር ከዓኒ እግዚአብሔር ንዓና ኩሉ ግዜ እናሓበረና ከም ዝኸይድ ንዓና ዘድልየና ኩሉ ግዜ ንሕና ወላ ከይሓተትና ንሱ ግን ኣብ ልብና ዘሎ ስለ ዝፈልጥ ንዖም ከዓኒ እቲ ክመፅእ ዘለዎ ካብኡ ኩሉ ግዜ ሂወቶም ዓቂቦም ካብዚ ናይ ዓለም ዋዕዋዕታ ተኣልዮም ንዑ ከመይ ገይሮም ከስምርዎ ከም ዝኽእሉ ብፍቓዱ እንተኸይዶም ከመይ ገይሮም ከም ከስምርዎ ከም ዝኽእሉ ዝሓብረሉ ግዜ እሞ ንሕና እውን እግዚአብሔር ፍቓዱ ኮይኑ እቲ ኣብ መጽሓፍ ቅዱስ ዘሎ ንዖም ጥራሕ ዘይኮነ ንዓና እውን እዩ ንሕና ክንመሃረሉ ንሕና እውን ካብኡ ተማሂርና ሂወትና ክነመዓርየሉ እሞ እግዚአብሔር አምላኽ ሰናይ ፍቓዱ ኮይኑ ንዓይ ኣነ ተማሂረ ዘፍርየሉ ንስኹም እውን ሰሚዕኹም ተፍርዩሉ ይግበረልና። ወንጌል ማቴዎስ ምዕራፍ 24 ካብ ጠቕሲ 1 ክሳብ 36 ኢየሱስ ካብ ቤት መቅደስ ወፂኡ ክኸይድ ከሎ ደቂ መዛሙርቱ ናብኡ ቀሪቦም ህንፃ ቤት መቅደስ ኣርኣይዎ። ንሱ ድማ መሊሱ እዚ ኩሉ ትርእይዎ ዶ ኣለኹም? ኣብዚ ዘይፈርስ እምኒ ኣብ ልዕሊ እምኒ ኣይክተርፍን እዩ እብለኩም ኣለኹ በሎም። ኣብ ደብረ ዘይት ተቐሚጡ ከሎ ደቂ መዛሙርቱ ብሕት ኢሎም እዚ መዓስ እዩ ዝኸውን? ናይ ምምፃእኻን ናይ ሕልቀት ዓለምን ከም ምልክቱ እንታይ እዩ? እስከ ንገረና እናበሉ ናብኡ ቀረቡ። ኢየሱስ ከም ዝበሎም ሓደ እኳ ከየስሕተኩም ተጠንቀቁ። ኣብዚ ጅግና ዝተባህለ ዝግባአና ኩሉ ግዜ ንሕና እግዚአብሔር ብዝተፈላለየ መገዲ ክምዕደና ከሎ ንሕና ከዓኒ እቲ ዝዛረበና ሰብ እቲ ዝመፃና ሓሳባት ካብ መን ምዃኑ ክንፈልጥ ይግባአና። እግዚአብሔር ብሓሳብ ይዛረብ፣ ብሓሳባትና መፂ ይዛረበና፣ ብሰብ ይዛረበና፣ ብቦታትና ካህናት ይዛረበና፣ ብዲያቆናት ይዛረበና፣ ብዓብዩ ካብ መጽሓፍ ቅዱስ ይዛረበና።
أنا كموها يسوس كا كم زبلهم حدا وكا كيس حتاكم تتنقوا أنا كريستوس إيه نابلو بزحات بسميك موسو يوم نبزحات ونكس حتو يوم وجن ورا وجن كسمعوا يكم عاستوعلو عيد سنبلو إذا خلوا بجدن خون إيو أنت خوانا مودة تاشعو أيقونان هزبي عبد هزبي منجستي وانا عبد منجستي كل عاليو أو كل بوتاتات كا رهابن من كتقات مدن خون إيو إذا كل مجمرتا قلولا إيو بتقوانتين مكرا حليفان كبوخمن قاتلوخمن إيوم سلاس ميكا بكل ما هزاب صلاة كتكون إيوكم شعوب زحات كحدو نحد حدا محليفان كوهابون نحد حدام كتصالون يوم بزحات حسوت نبيات كتنسو نبزحات ونكسحوت يوم بسنكي بزحي كفاءات كا فقري بزحات كزحتل إياه أتي كسع مودات عقاس قنا نسو كدحن إيو نخل ما هذا مسكرنات ما انتكخون إزي وانجيل منقستزي أمول عالم كسبخيو شعوب موداتا كخونيو أبزي حان تقبلاز دلخو إزيار أملاخ زبلنا أبزي أنت سباهيلنا لا بسنكي بزحي كفاءات كا فقري بزحات كزحتليا اسكا نستفل عبزلنا يكزي سب بقالو ديون أملاخ زفكر ويس بلبو نياتو إزيار أملاخ بقبر خمز فكرنا كلها كان مسحف قدوس كابوري جمير كا كسب وانجيل زلو نريايو إزيار أملاخ سلنا مويتو سلنا قبل نابز عالم ماتي نسو أملاك نسو فتاريناخ نسو ግን ኣብቲ ዝተሓተ ቦታ ኮይኑ ንዓና ልዕል ከብል ማለት እዩ እግዚኣብሔር ኣምላኽ ስለዚ ካብ ኣፍቅረና ንሕና ኸ ንእግዚኣብሔር ኣምላኽ ስለብ ክንደይ ክነፍቅሮ ይግባአና ኣብዚ ከዓ ንእግዚኣብሔር እዚ ኩሉ ምሂርና ክንሱ እዚ ኩሉ ትምህርቲ ነጊርና ከሎ ግን እንታይ ይብለና ላብቲ መወዳእታ ብሰንኪ ብዝሒ ክፍኣት ከዓ ፍቕሪ ብዙሓት ክዝሕተል እያ ሰብ ብኣፉ ተዘይኮይኑ ብልቡ ካብ እግዚኣብሔር ዝርሕቐሉ ግዜ እውን ምዃኑ ኩላህና እንፈልጦ ግዜ እዩ بافنا كالك نملكولنا مسح واتنا خون خل مسبوتاتنا خون خل مزخون السب حدا سب بلبو نيزاب هيرسي فريحو بلبو خا نبوتاتو نحواتو زملس انتاليو كيبلوني كمزي دخبلوني يخونو نابلنا كابي زابير ريحقنا نخدو خن كيد نستبهل لخولنا كوفيلنا تستبهلنا له كساب كندي كابي زابير ريحقنا هم نزلنا كبابينا ون كساب كندي كابي زابير ريحق هم زلو كنستوعل نخيلنا حجي إزي إግዚአብሔር ቅድሚ ምዃኑ ሓደ ነገር ክነግረና ከሎ ስለምንታይ ዝነግረና ዘሎ እዚ ኸ ኣብ ኦሪት ከምዝ ገይሩ ሓቢሩና ዶ እግዚአብሔር እንተይልና እወ ሓቢሩና ምክንያቱ ናይ ቃየልን ናይ ኣቤልን ክንርኢ ከለና ቃየልን ኣቤልን ክልተ ኣሕዋት እዮም ከምቲ ኩሉ ግዜ ንፈልጦ ኣብ ቤተክርስትያንና እውን ዝመሃረና ኣብ መፅሓፍ ቅዱስ እውን ዘሎ ኣብ ኦሪት ዘፍጥረት ምዕራፍ 4 ካብ ጠቕሲ 6-7 እንተሪእና ኣቤል ቃየል ንሓዉ كأر مسوات خطيم كأر وخلونا بإجابير قائل جن أولبو إجابير أنت يبلع خوينو نعوس أنت يجور اللي خويني وبمبال بشلل النت نابيل جنا نيجابير سبو نجر نيجابير سبات بولس نجر كقرب اللو يلبو حاسب كله قائل جن أنت إجابير أنت يبلع خوينو أنت يجور اللي خوينو بمبال بشلل النت مسوات كأر وخلو إجابير كا نابير مسواتي تقبلوا حجينا ناقة أبزي كذا زلنا يو أبي علنا أنتيلنا كم نايمن مسواتنا نقرب زلنا ولا بتهرتي أنت مسأنا ولا ون تسألنا هجنا ابنت بسألت أنت مسيناس كل جزء كنت تسأل خلنا إجابير يسمعان ده يخون إجابير زلو خي سبها اللي يخون سلشن الله ناوي حصلات نبلنا نسأل زلنا ويس إجابير سي نعيك قبر اللي يخلينا نسأل زلنا ناتو كابز زي تمسواتنا لو زلنا كو نيزابير اتقرب له بلبها خون كله إجابير سلامته يسمعك إجابير يسمع با إجابير كوس أمام أيقونن إجابير كو لبنا يزري إجابير لبنا ريوجن بلبنا ها إجابير كله بفقري فتسملنا نحن أجن كاو إحنا رحقنا لا تتأثرنا إزي هجي مترت أركن بكلنا هذا عالم حالة سم لا تتأثر خنا غير كخلو يمندي هاي يمني منياتو ناس ترى أنت نجيروك و نبي وستني خون نحق ما قدرين حاسدي الكاسة ترى إجابير كا ناس ترى نحط خلنا كم يجري يبنا نياتو إجابير كل زخر كنسو إحنا قنتين قبر لنا نوع على النارينا ناس ترى نحط خلنا إجابير كاني
ستراتر لبي ካብ እግዚአብሔር ወደ ሓንቲ ክረክብ አይከልኒ እግዚአብሔር ግን እዚ ሁሉ ወላ እንዳፈለጠ ክበና ይዝደሊ እግዚአብሔር ግን እዚ ሁሉ እንዳፈለጠ ህይወትና ከስምረልና ርጋዝ ዘለዎ ሕልና ርጋዝ ዘለዎ ልቢ ርጋዝ ዘለና መንፈስ ክንከውን እግዚአብሔር ኩሉ ግዜ ይጽዋዕና እግዚአብሔር ሓንቲ ኻባና ዝደልያ ንሕና ንዕኡ ክንሓቶ ካብኡ አርዖተይ ቀሊልዩ ሕቶቱኒ ክውሃበኩም ዝብል አምላኽ ይዘለና እግዚአብሔር አምላኽና ፍቅሪ ስለ ዝኾነ ንቃኤል ናፍቲ ዝነበርና ክንምለስ ንቃኤል ከንታይ ዝብሎ ቃኤል እቲ ተሓስቦ ዘለኻ ሓሳብ ጽቡቕ ኣይኮነ ስለምንታይ ከኸሙ ተሓስብ ጽቡቕ ጌርካ እንተ ትኾን ነርካስ እግዚአብሔር ስለምንታይ ዘይቀበለልካ ግና ሕጂ ሓጢያት አፍ ደግ ኮይና ትጽበየካላ እዚ ጅን ኩላህና ዝብለና ዘሎ እግዚአብሔር ሲ አቀዲሙ ነቲ ክመጾ ዝኽእል ነገራት ንቃኤል ይነግረሎ ስለምንታይ እዚ ኩሉ ከማን ቃኤል بحسابه بخفاته نا እግዚአብሔር መስዋዕት አቅሪቡ ከነሱ እግዚአብሔር ግን ከምዝ ገበረስ ወላ ይጥፋ አይበለን እግዚአብሔር ግን ስቲል በናዓና ኻባና ዝደልዮ ንጽህና ልቦና ስለዝኾነ ኩሉ ግዜ ኻኒ ወላ በኃጢአት ተነበርና እግዚአብሔር ኩሉ ግዜ ይጽዋዕና ምክንያቱ መወዳእቱ መስኡ ክነብር ይዘሊ እግዚአብሔር ካባና ሓንቲ ዝደልያ እግዚአብሔር መስኡ ክነብር ሕጂ መስኡ ክነብር ኮልና ከንተ ክንረክብ ሰላም ክንረክብ ንዘረና ነገራትካ ክግብረልና በዓብዩኻ ኣብ መንግስቲ ሰማያት መስኡ ክንከውን ነሲ እምበር ካባና ዝረኽቦ አልዮ ኮነን እግዚአብሔር ኣብዝኻ እግዚአብሔር እንታይና ንርኢ ሕጂ እግዚአብሔር ስለ ዘፍቅረና ኩሉ ግዜ ንቃኤል ከኣነ አቀዲሙ እቲ ክመጽእ ዘለዎ ነገራት እንታይ ይገብረሎ ይሕብረሎ ማለት እዩ ከምዚ ኸ ልክ ኣብ ደብረ ዘይትካ ንሃዋርያት እንታይ ይብሎም ኣሎ እግዚአብሔር አቀዲሙ እቲ ክመጽእ ዘለዎ ነገራት ስለምንታይ ካብኡ ከይርሕቁ ስለምንታይ ተጻኒዖም ክጸንሑ ስለምንታይ ኣብ እምነቶም ጸኒዖም ክጸንሑ እዚ ኸ ንሃዋርያት ጥራሕ ዘይኮነ ደጊምና ንመኒ ንዓናይ እግዚአብሔር ኩሉ ግዜ ብብዙሕ መገዲ ስለ ጽዋዓና እግዚአብሔር ካኒ እንተም ሃዋርያት አቀዲሙ ይነግሮም ኣሎ ኣብዚ እቲ ክሳብ መወዳእታ ዝዕገስ ግና ክድሕን እዩ ስለ መወዳእታ ንሕና ከሕጂ ኣበይና ዘለና ምስ ደኸምና ስራሕ ምስ ወዓልና ንእግዚአብሔር ኩሉ ይፈልጥ ኢልና ዶ እንደቀስ ኣለና ቤት መጺና ኸ ምስ እግዚአብሔር ንረኸብ ደለና ወይስ ኣብ ደገ ዘሎ ነገራት ዝኾነ ነገር ክኾን ይኽእል ናይ ስራሕካ ክኾን ይኽእል ናይ ዓዲ ክኾን ይኽእል ብፖለቲካ ክኾን ይኽእል መንፈስና ምስ እግዚአብሔር ዶ ኣሎ ናቱ እግዚአብሔር እቲ ክሳብ መወዳእታ ዝዕገስ ክድሕን እዩ እግዚአብሔር ንኽንድሕን ፍቓዱ ይኹን እግዚአብሔር ምስኡ ክንነብር ነቲ ኩሉ ዝበለና ኸኣነ ተጻዊርና ክንሓልፍካ እግዚአብሔር ብጸጉ ይደግፈና ሕጂ እግዚአብሔር ኩሉ ግዜ ቅድሚ ምዳቕና ዝሕብር ኣምላኽ እዩ ዘለና ዘፍቅረና ኣምላኽ እዩ እግዚአብሔር ኩሉ ግዜ ካባና ወላ ሓንቲ ንሱ ዝረኽቦ ዘሎ ይኮነን እንታይ ዳ ክበልና ስለ ዝደለየ እሞ እግዚአብሔር ደጊመ ብጸጉ ንኩሉ ክድግፈና ኣብ ንገብሮ ኩሉ ክድግፈና ሰናይ ፍቓዱ ይኹን እሺ ካብ ጥቕሲ 15 ንርኢ ከለና ኸኣኒ እቲ ብነቢ ዳንኤል ዝተነግረ ናይ ጥፍኣት ርክሰት ኣብታ ቅድስቲ ስፍራ ቆይሞ ምስ ረኣኹም እቲ ዘንብብ የስተውዕል እቶም ኣብ ይሁዳ ዘለዉ ናብ እምባታት ይህደሙ እቲ ኣብ ዝባን ናሕሲ ዝጸንሐ ከዓ ኣብ ቤቱ ንዘሎ ክወስድ ኣይውረድ እቲ ኣብ ግራት ዝጸንሐ ድማ ክዳኑ ክወስድ ኢሉ ንድሕሪት ኣይመለስ እቲ ኣብ ቤተ ክርስቲያን ጸንሐ ሰብ ንዓለም ንድሕሪት ኣይጠምት እግዚአብሔር እንታይ ዝብለና እቲ ንዓይ ክስዕብ ዝደለየ መስቀሉ ኣልዒሉ ይስዓበኒ መስቀሉ ክንብል ከለና ኩሉ ግዜ ሰናይ ግብሪ ብጾም ብስግደት እዩ ኣይንወድቕን ማለት ኣይኮነን ክርስቲያናዊ ዘይወድቕ ክርስቲያናዊ ኣሎ ማለት ኣይኮነን እንታይ ዳ እግዚአብሔር ግን ብጸጉ ስለ ዝደግፈና ኩሉ ግዜ ንዑ መስናሓቶ እግዚአብሔር ከኣኒ ኩሉ ገብረልና ይኽእል እዩ ኣብ ቤተ ክርስቲያን እንተሊና ኣብ እምነትና ንጽናዕ ካብ እምነትና ወፂና ናብ መናፍቕነት ድዩ ንእግዚአብሔር ጽልእ ነገራት ክንገብር ኣይግባእናን ምክንያቱ እግዚአብሔር ኩሉ ግዜ እውን ስለ ዝጽዋዓና እዩ ኣብ ቤተ ክርስቲያን እንተሊና ኣብኡ ንጽናዕ ግን መጺኻ ጠጠው ምባል ኣይኮነን ኣብ ቤተ ክርስቲያን መጺኻ ምስ እግዚአብሔር ምዝራብ እዩ እግዚአብሔር ኩሉ ግዜ ምስኡ ልክዕ ከምቲኣ እነፍቅሮ ሰብ ብቴሌፎን ክንረኽቦ ከለና ንሕጎስ ወይ እውን ብስጋ ክንረኽቦ ከለና ንሕጎስ ንእግዚአብሔር ከኣኒ ብጸሎት ክንጽዋዕ ከለና ክንሕጎስ ይግባእና እንዳሰልቸወድና ናብ እግዚአብሔር ክንቀርብ ኣይግባእና እናተጸላእና ናብ እግዚአብሔር ክንቀርብ ኣይግባእና ክንሕጎስ ዳ ይግባእና ምክንያቱ ሲ
ከምቲ ኣብ ዓለም ምስ ንጉስ ክንራሃብ ከለና ወይ እውን ምስ ሓደ ፈላጥ ዝኾነ ወይ ፍሉጥ ዝኾነ ሰብ ክንራሃብ ከለና ንሕጎስ እዚ ኻኒ እግዚአብሔር ፈጣሪና ኮይ እግዚአብሔር ኮን ኩሉ ዝፈጠረ ኮይ ምስ ክንራሃብ ከለና ክንሕጎስ ክንድሰት ይግባና ኣብቲ በተን መዓልታት እቲኣተን ጠቕሲ 19 ክንርኢ ከለና ኻኒ በተን መዓልታት እቲኣተን ንጥኑሳትን መጥወትን ህፃናት ወይለን ኣብዚ ንጥኑሳት ኢልወን ዘሎ ብሓጢኣት ንጥነስ እዩ እግዚአብሔር ኩሉ ግዜ ከምቲ ዝበልናዮ ኣብ ክሰብህ ከሎ ብምስላ ክሰብህ ከሎ ግን ሃዋርያት ከኣኒ እንታይ ትርጉሙ ክብሉ ከለዉ ኣቦታትና ሊቃውንቲ ክምስልዎ ከለዉ ነዚ ከኣኒ እቲ ንጥኑሳት ዝብሎ ብሓጢኣት ዝጥነስ እዩ ብሓጢኣት ተሓፂቡ ዝውዕል እዩ መዓልቲ ብሕምየት መዓልቲ ብዘይግባእ ኣእምሮምን ልቦምን ዝመልኡ እዚኦም እዮም ጥኑሳት ዝበሃል ዘሎ ሕጂ ሓደ ነገር ኩሉ ግዜ ሓጢኣት ብምንታይ ዝጅምር ብሓሳብ ይጅምር ብሓሳብ ምጀምር ከኣኒ ናብ ምንታይ ይበፅሕ ሽዑ ናብ ግብሪ ይበፅሕ ሽዑ ናብ ትግብሪ ሓጢኣት ይኾን ማለት እዩ እዚ ኸ እግዚአብሔር ኩሉ ግዜ እቲ ሓጢኣት ሓሳብ እቲ ናይ ሓጢኣት ሓሳብ ክመፃና ከሎ እግዚአብሔር ከንታይ ይብለና ኣይ እዚ ናትካ ኣይኮነን እዚ ምስኻ ዝኸይድ ኣይኮነን ንስኻ ናተይኻ ክብለና ከለና ግን እቲ ፍቃድ ናይ መን እዩ ናህና እዩ ነቲ ሓጢኣት ክንፍፅሞ ዝፈቅድ መን እዩ ንሕና ኢና እግዚአብሔር ወላ ሓንቲ ኣብ ናህና ፍቃድ ኣትዩ ንዓና ከም ዝግበሩ ዝብል ኣምላኽ ኣይኮነን እሞ እግዚአብሔር ካ እንታይ ይብለና ኣሎ ንመጥበውቲ ህፃናትን ወይለን ህድማኹም ብክረምቲ ወይ ከዓ ብዕለተ ሰንበት መንቲ ከይከውን ጸልዩ ከመይ ሽዑ ካብ መጀመርታ ዓለም ሒዙ ክሳዕ ሎሚ ዘይኮነ ድሕሪ ሕጂ እውን ከቶ ዘይኮን ብርቱዕ መከራ ክወርድ እዩ እግዚአብሔር ካብዚ ይሰውረና እተን መዓልታት እቲኣተን ዘይሓፅራ እንተ ዝኾና ስጋ ዝለበሰ ዘበለ ኩሉ ኣይምድሓነን ነይሩ ግናኸ እተን መዓልታት እቲኣተን ምእንቶም ሕርያት ክሓፅራ እየን ሽዑ ዝኾነ ሰብ ክርስቶስ እንሆ ኣብዚ ኣሎ ወይ ከዓ ኣብቲ ኣሎ እንተበልኹም ኣይትእመኑ ምክንያቱ ከዓ ሓሰውቲ መሲሓትን ሓሰውቲ ነቢያትን ክለዓሉ እዮም እንተ ተኻሎም እቶም ሕርያት ከይተረፉ እኳ ንምስሓት ዓብዪ ምልክታት ተኣምራትን ክገብሩ እዮም ሕጂ ዘለና ህዝበ ክርስቲያን እቲ ዘሕዝነካ ኣብ ናይ ኦርቶዶክስ ቤተክርስቲያን ዘለና መብዛሕትኡ ሰብ ብዙሕ ሰብ ብተኣምራት ዝኣምን እዩ ተኣምር ተተገይሩ ከምዚ ገይሩ ባእስቶ ከምዚ ገይሩ ኣቦይ ቀሺ ከምዚ ገይሮም ዲያቆን ከምዚ ገይሩ ከምዚ ኮ ይበሃል ኣሎ እዚ ኮ ይበሃል ኣሎ እዩ ዝብል ግን እቲ ዝዓበየ ተኣምር ተገይሩልና እዩ እግዚአብሔር ኣምላኽና ካብ ድንግል ብምውላዱ እቲ ዝዓበየ ተኣምር እዩ ካብውን ላዕሊ ተኣምር የድልየናኒ እግዚአብሔር ኣምላኽ እቲ ዝዓበየ ተኣምር ገይሩልና ክነሱ ንሕና ግን ኩሉ ግዜ ተኣምር እንዳደለና ንኸይድ ወለዶ እዩ እሞ እዚ ኸ የተሓሳስበካ ምክንያቱ ኣብ ተኣምር ተድልዩ ኣይምሮና ልብናን ድሓር እውን ሓሳብ መሲሕ እኮ መፂ ወላ ሓንቲ ክገብር ዘድልዮ እውን ነገር ኣይኮነን ምክንያቱ ተኣምር ምስ ገበረስ ንሕና እንታይ ኢና ክንብል ዋይ ተኣምር ተገይሩ እንዲ ከምዚ እንዲ ዝገብር ዘሎ እዚ ዳ ፃድቅ ኢልና ምስኡ ተኸይድና ኤናይ ዳ ትፅንዓትና ክኸውን ከመይ ጌርና ኢና ዳ ካብቲ እግዚአብሔር ዝብለና ዘሎ ክንርሓ ዳ ከመይ ጌርና ኢና ዳ ካብኡ ክንሃድም ግና ካብኡ ምእንቲ ክንድሕን እግዚአብሔር እንታይ ኢሉና ያ ልዕላ ኣቢሉ ኣብ ጠቕሲ 13 ከምቲ ዝረኣናዮ እቲ ክሳዕ መወዳእታ ዝዕገስ ግና ንሱ ክድሐን እዩ ንሕና ኩሉ ግዜ ክንዕገስ ይግባአና ምስ ዝመፀ ንፋስ ክነፍሳ ይግባአናን ኣባስቶ ከምዚ ገይሮም ከምዚ ተገይሩ እንድዩ ቤተ ክርስቲያን ሓንቲ ግዜ ተነጊርሃና ኩሉ ግዜ ኣሰራ ቦታትና ክንሳብ ይግባአና ኣብ መፈፀምቱ ክነንብባ እሞ ክንወደ ኢና እግዚአብሔር ኣምላኽ በዛሃበና ሰዓት ክብሪ ምስጋናን ይኹኖ እንሆ ቀዲመ ነጊረኩም ኣለኹ እምበር እንሆ ኣብ ምድሪ በዳ ኣሎ እንተበልኹም ናብኡ ኣይትኸይዱ እንሆ ኣብ ውሽጢ ቤት ኣሎ እንተበልኹም ኣይትእመኑ ከመይሲ መብረቕ ካብ ምብራቅ ወፂኡ ክሳብ ምዕራብ ከም ዝርአ ምጽኣት ወዲ ሰብ ድማ ከምኡ ክኸውን እዩ ገንቢ ኣብ ዘለዎ ኣሞራታት ከዓ ኣብኡ እዮም ዝእከቡ ልክዕ እዚ ከዓ ንምሳሌኡ እቲ ክርስቲያናዊ ዝኾነ ሰብ ኣብቲ ቅዱስ ቁርባን ዘለዎ ይክእከብ ዝግብኦ ኣብ ቤተ ክርስቲያን ልክዕ ከምቲ ኖህ ምስ ስድራ ቤቱ ኣብ መርከብ ዝተዓቀበ ካብ ማይ ኣይሂኻ ዝደሓነ ንሕና እውን ኣብ ቤተ ክርስቲያን ክንዕቀብ እዩ ዝግባአና ሕቶ እንተሊና ዝመፅእ ንፋስ እንተልዩ ኩሉ ግዜ ምስ ቦታትና ኮይና ክንሓቶም ዳ ይግባአና ምር ብናና ሓሳብ ብናና ኣእምሮ ዘይገበርና ኢልና ክንሳቀያ ይግባአናን ምክንያቱ እግዚአብሔር ንዓና ከይንስሕት ኢሉ ምን ቀሪብልና ኣሎ ቤተክርስቲያን ኣብ ቤተክርስቲያን ከመና ኣሎ ኣቦታት ኣለዉ መጽሓፍት ኣለዉ እዚ ኩሉ ንዓና መምሃሪ ዳ እምበረይ ኮፍ ኢሉ
حامر كأكبا يكون انتايدا كل أنا مسينا بزي عبيت مسينا نبوتاتنا حتى مسعفتنا خفتش يقبعنا إذا كان نزهن قبر يدقفنا حانتي الممودانا حساب كم سألكم دليل زول خوص حاسواز دلي انتايا اسكا كلها أنا نفسنا نتأيقما بنشنا جميرنا مها كابت مكتنا جميرنا زي ترى فيديو انت تهلوا الناسي منو هيوتنا نقد حتنا تخيد إذا حاسبنا يوديو إذا قبرنا يوديو نقد حتنا فيديو انت تهلوا نحنا خاشعوا عمود داتا اسكا كوفي لكم مسد رقم رأي وانت نبهارسي كوفي لنا دمرانا إذا جنتاي قبل سدلو خيه حاتياتنا بعالنا الفوطينا إذا ساقينا وشتنا سلامنا كيرخمنا نخيز لنا سحيقنا بوشنا زي نسحق له زلنا جزيه ولكن حق وصل لنا سلام سئلنا له زلنا جزيه بشنكت تخابيبنا له زلنا جزيه إذا كل زخون زلو حاتياتنا رئينا نحاتياتنا جن بناي كاله سب حاتيات شفينا حاتياتنا سدزين رزلنا جن إذا قدامي إجابير كوانا زدلين تايو حاتياتنا خري نهاية حاتياتنا مثل أنا هنا كاوك نسح نخل كاوك إلا نخل إجابير كأنز نعنا زدلين تايو لك كم تأكف إلا مسدرانا خري أتحفرنا تيا فيديو نياتو حسبوه بحسابنا حسبنا يو بجبنا زجبرنا يو حبو جهودن تيا فيديو تر انت خوينا مها كوفي لكم رأي ومسدرهم تدبارس كلها هنا خواي جميركا نتا فيديو تبيها خوف من بالي نيرو نياتو حاتياتنا سلين رزلنا حاتياتنا خري يقبعنا إجابير كأنسي يدل خوانا حاتياتنا مسرعنا نعم متخلنا نافت حاتيات زسسري أملاخ نت حاتيات زعلي أملاخ ناو هنت متنقلنا نايكال سب حاتيات نر انتينا جن ولا حانت عندنا نخلنا منياتو حاتيات تابع لي حاتياتنا نفسنا إجابير جنا كابزي سورنا إجابير سلين سلاخو منيو ماتينا مري نعانا قدامي مسأتون أنا دحنا تنيرو كلاي مسأتو جنا عنا خفردي السيزة في الرعب منياتو كاباي جميركا قبري للناري امنتا للناري ويس ناي أبوثاتنا امنتي لنا رحنا حيثنا يزلنا نحنا تزيع منا لله انتاي دفايدو لا نحنا بقبر تزيع لنا لله انتاي تفايدا مو إجاير أملاخ لما عنتها حزب كريستيان إجاير أملاخ نعانقا لما عنتي سوى عنا له بقبري بامنات كنسمرا مسوخ النبر إجاير أملاخ يسوى عنا له بفغري سوى عنا زلو ولا حانتي كاباناز دليو كم زحردو إزقبور ليزبر أملاخ يكون انتاي دا نحنا سلام من تخركب إجاير سوى عنا له نحنا فقر من تخلونا وشأنا بدستخ النبر إجاير سوى عنا له دمو سقون كأني أبيت مقدسو أبيت هرسيانو مرعاتو زخونات بيت هرسيان أبا أقمت لنا لما إجاير أملاخ سناي فعاد خوينو سقون دمون نوصلو بقدسنا بمحرات كامبر بحاتياتنا زي كوناس نابلنا كم تلفياتاو زيمال لما أنت تذكرنا بيمانك بمنقس السماء نملو كل جزء نحنا خاني كل جزء أملاخنا أما نقصت خاطر ذكرنا كنبلا يقبعنا كم تلفيات أو زيمان بملو حتيات ملو هيوتو بحتيات زنبر نبرن إحنا ون كاوز قردنا كون هالهجرة بحسابنا بقبرنا ديو إذا يرام نخنا نزو كل آريس كم برد كسعد وكم زبل أملاخ يزلنا كسعد ونا يصبز اللمون إحنا خد الواردينا نسونا واخم رجعنا قرفه إذا يرام نخنا سمعنا يبل بنحضرنا سمعات راح زي كونها تكبرت كون بسبقوا يدك فنا سبحات لإجابير ولو لا يتدنقلون مسؤول كبروا يتعاقدوا ويسبح اسم الإجابير أملاكنا واترفق له إجابه لساعات آمين